መንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በቅድመ ኩሉ ንሰብክ ሥላሴ ሩየ ቅድመ ኩሉ ሓደ አምላክ ዝኾነ እግዚአብሔር አምላክና አብ ወልድ መንፈስ ቅዱስ ክሳብ ዝዕለት እዚ ብድሓን ብሰላም ስለዝዓቅና ናብ ዝዓብን ክቡርን በዓልና ብድሓንን ሰላምን ስለዘብዝሓና ክብርን ምስጋናን ይኹኖ። ከምኡውን እማ አምላክ ወላዲተ አምላክ እምኪሩቤል ተሊላ አዋለተነ በብዕላ ከም ዝበለ ቅዱስ ያሬድ ካብ ኪሩቤል ካብ መላእክቲ ካብቶም ሰማያውያን ሓይልታት ንላዕሊ ክብ ኢላ ኸቢራ ብሃብቲ ጸጋ ኣኽበረትና ከም ዝበለ ስለቲ ኩሉ ሰናያታ ክብርን ምስጋናን ይብፅሓያ። ዝኸበርኩም ሊቃውንተ ቤተ ክርስቲያን አየተ እግዚአብሔር አበው ካህናት አሕዋት ዲያቆናት ምእመናን አቦታት አዴታት አሕዋትሓት ከምኡውን ህፃናት ብሓፈሻ ኩልኹም ተሳተፍቲ በረኸት ናይ ዝዕለት እዚ ክትኮኑ እግዚአብሔር ብምሕረቱ ብፍቅሩ ስሒቡ ረድኤቱ ዘቕረበኩም ናይ እግዚአብሔር ቤተሰብ ንእግዚአብሔር ተፍቅርዎ እግዚአብሔር ዘፍቅረኩም ምእመናን بحاجة كلهم سدراية እግዚአብሔር كم زنيهم አይስማኒ ወለው ከመይ ዘኒሖም ከመይ ኣለኹም አሜን። ቅዱስ እግዚአብሔር አምላክና ሕያዋይ ፈጣሪና ተመስገን ኢልና ከነመስግኖ ስለዝፈቀደልና ክብርን ምስጋናን ይብፅሓዮ። ወይደለወነ ከመ ንፈጽም ኩሎ ጽድቀ ኩሉ ጽድቂ ክንገብር ይግባአና እዩ። ወንጌለ ማቴዎስ ምዕራፍ 3 ኣብ ፍቕዲ 15 ዝተነብረ እግዚአብሔር ቃል እዩ። እዚ ዕለት እዚ ካብቶም 9 ዓበይቲ ናይ ኣምላኽናን ጎይታናን መድሓኒናን ኢየሱስ ክርስቶስ ቤተ ክርስቲያንና ካብ ዝተኽብሮም ካብቶም 9 ዓበይቲ በዓላት እቲ ሓደ እዚ ሎሚ ተኣኪብናሉ ዘሎና ዕለት እዩ። እግዚአብሔር ኣምላኽ ብልቢ ዝመኸሮ ኣብ ነቢያት ሓዲሩ ንዘዛረቦ ንኽፍፅም ሰብ ኮነ። ሰብ ምስ ኮነ ድማ ሕጊ ጠባያዊ ሕጊ መፅሓፋዊ እናፈፀመ ዓበየ። ሕጊ ጠባያዊ ማለት ወልህቀ በበህግ እንዘይትእዘዝ ለአዝማዲሁ እንተይእቲ እሙ በብንእሽቶይ ዓበየ። ነታ ኣዲሁ ዝኾነት ድንግል ማርያም እናተኣዘዘ መቕርቡን ቤተሰቡን ንዝኾኑ እናተኣዘዘ ፈጻሜ ሕጊ ኮነ። እስመ ሃጋጌ ብሉይ ወሐዲስ ኢየሱስ ክርስቶስ ኢየሱስ ክርስቶስ ናይ ሓድሽ ኪዳንን ናይ ብሉይ ኪዳንን ናይ ዓለም ሰራዒ መጋቢ እኳ እንተኾነ በብንእሽቶይ ግእዘ ህፃናት ከየፋለሰ በብንእሽቶይ ዓበየ። ሕጊ መፅሓፋዊ ማለት ድማ ኣብ 8 መዓልቲ ቤተ ግዝረት ምእታው ኣብ 40 መዓልቲ ዘውገ ማይነቅ እጉለ ርግቢ ሒዙ ናብ ቤተ እግዚአብሔር መኻዱ። ኣብ ዓመት 3 ጊዜ ድማ በዓል ንምብዓል ናብ ኢየሩሳሌም ምውፅኡ። ንሌዋውያን ዝተሰርዐ ሕጊ ኣብ 20 ዓመቶም ንኽወፁ ተሰሪዑ ነበረ። 3 ጊዜያተ ለለ ዓመት ለያስተር የተባይትከ ዘሰይ ኣርገለ በዓል ርጉሙ እቱ ንበዓል ከኽብር ናብ ኢየሩሳሌም ኣብ ዓመት 3 ጊዜ ዘይደየበ ርጉም እዩ ኢላ ኦሪት ከም ዘውገዘት ኦሪት ዘፀአት ምዕራፍ 23 መድኃኔ ዓለም ኢየሱስ ክርስቶስ ፈጻሜ ሕጊ ስለ ዝኾነ ኣብ መበል 12 ዓመቱ ኣብ ቤት መቕደስ ኣብ ማእኸል ሊቃውንቲ ተረኽበ። ከምዚ ኢሉ ክሳብ 30 ዓመት ጸነሐ እሞ ወየኣክል 30 ክረምቱ ለእግዚ ኢየሱስ 30 ዓመት ምስ መልኦ ግና ብኢድ ዮሐንስ ተጠሚቑ ካብ ናይ ባህሪ አቦ ካብ እግዚአብሔር አብ ካብ ናይ ባህሪ ሕይወቱ ካብ እግዚአብሔር መንፈስ ቅዱስ ውልድነቱ አመስኪሩ ከይወዓለ ከይሓደረ ናብ ገዳመ ቆሮንቶስ ከደ። ብኢድ ዮሐንስ ክጥመቕ ከሎ ንዕኡ እዚ ጥምቀት እዚ ስለዝጠቕሞን ስለዘርብሖን ኣይኮነን። እንታይ ዳ ሰራዒ ሕጊ ከም ምዃኑ ንዓና ክሰርዓልና ኣኮ ፈቂዶ ለተጠምቆ ኣላ ከመ የሃበነ ሱታፌ ንጽ ቅዱስ ሳዊሮስ ኣብ ሃይማኖት አበው ንዓና ናይ ንጽህናን ቅድስናን ተኻፈልቲ ምእንቲ ክንከውን እምበር
ንዑስ ጥምቀት ዘልዮ አይነበረን ኢሉ መድኃኔ ዓለም ኢየሱስ ክርስቶስ ዝተጠምቀሉ ትንቢትን ምሳሌን ንምፍጻሚው ጊዜና ሓፂር ስለ ዝኾነ ኣውያቱኔ ናብቲ ዋና ምስጢር ናይ ዝዕለት እዚ ኢየሱስ ክርስቶስ ኣብ ባሕሪ ዮርዳኖስ ዝተጠመቐሉ ምኽንያት ክንከይድ ከለና ግና ቅዱስ ጳውሎስ ንሰብ ቆላትዩስ ኣብ ምዕራፍ 2 ኣብ ፍቕዲ 14 ነቲ ብሕግታት ዝቃወመናን ዝበኣሰናን ዝነበረ ብኢድ ዝተጻሕፈ ጽሕፈት ዕዳ ኣብ መስቀል ሸንኪሩ ካብ ማእኸልና ኣርሓቆ ከም ዝበለ ንኣዳምን ንሔዋንን ናይ ጸልማት መጋረጃ ጋሪዱ ዝበደልክሞ በደል ዘለዓለማዊ በደል እዩ። ስለዚ ብሓጢኣትኩም ሕያዋን ክትኮኑ ኢኹም መከራ ከቕልለልኩም እንተደኣ ደሊኹም ስመ ግብርናት ወይ ድማ ናይ ተገዛኢነትኩም ፍቓድ ሃቡን ይበሎም። በዚ መሰረት እዚ አዳም ገብሩ ለዲያብሎስ፣ ሔዋን አመቱ ለዲያብሎስ፣ ሔዋን አገልጋሊ ዲያብሎስ፣ አዳም አገልጋሊ ዲያብሎስ ኢልና ተሰማሚዕና ኣለና በልዎሞ ነዚ ፍቓድ እዚ ኣብ ክልተ ሩካም ወይ ድማ እብነ ሩካም ጽሒፉ ነቲ ሓደ ኣብ ዮርዳኖስ ነቲ ሓደ ድማ ኣብ መዓሙቕ ሲኦል ደርቢዎ ነበረ። ስለዚ መድኃኔ ዓለም ኢየሱስ ክርስቶስ ሎሚ ኣብ ዮርዳኖስ ወሪዱ ዝተጠመቐሉ ነቲ ኣብ ባሕሪ ዮርዳኖስ ኣብ መዓሙቕ ባሕሪ ተደርቢዩ ዝነበረ ጽሕፈት ዕዳ ናይ ኣዳምን ሔዋንን ምእንቲ ክቐድድን ክድምስስን እዩ። ዘማሪ ልበ አምላኽ ዳዊት አንተ ሰበርከ ርእሰ ከይሲ በውስተ ማይ ወአንተ ቀጥቀጥከ አርእስቲሁ ለከይሲ ኣብ መዝሙሩ ኣብ መበል 73 ንስኻስ ኣብ ውሽጢ ባሕርን ማይን ርእሲ ከይሲ ርእሲ ጸላኤ ሰናያት ቀጥቀጥካ ኢሉ ብትንቢት ከም ዝተዛረቦ ሎሚ ርእሲ ዲያብሎስ ዝተቐጥቀጠሉ ኣብ ባሕሪ ዮርዳኖስ ንኣዳምን ንሔዋንን ንዘርኡ ንውሉዱ ንሙሉእ ምእንቲ ክገዝእ ፍቓድ ተቐቢሉ ነዚ ፍቓድ እዚ ድማ ምእንቲ ከይረኽብዎ ኣብ መዓሙቕ ሰዊርዎ ነበረ። መድኃኔ ዓለም ኢየሱስ ክርስቶስ ከም ሰብነቱ ረጊጹ ከም ኣምላኽነቱ ኣቕሊጡ ኣጥፋልና እሞ እንኳዕ ደስ በለኩም። ናብ ኣርእስትና ክወስደኩም ሕፅር ብዝበለ ወይደልወነ ከመ ንፈጽም ኩሎ ጽድቀ ኩሉ ጽድቂ ክንገብር ይግባአና እዩ። ጎይታ ኢየሱስ ንዮሐንስ ኩሉ ጽድቂ ዘበለ ክንገብር ይግባአና ይበሎ። ጽድቂ ማለት እንታይ ማለት እዩ እንድሕር ኢልና ቃል በቃሉ ጽድቂ ማለት ሓቂ ማለት እዩ። ሓቂ ድማ መን እዩ እንተደኣ ኢልና መድኃኔ ዓለም ኢየሱስ ክርስቶስ ኣብ ወንጌል ዮሐንስ ኣብ ምዕራፍ 13 ክምህር ከሎ ኣነ ውእቱ ፍኖተ ጽድቂ ወሕይወት ኣነ መንገድን ሓቅን ህይወትን ኢሉ ነበረ። ስለዚ ንሱ እቲ ሓቂ ኣብዚ ሎሚ ዕለት ካብ ዝተፈጸሙ ክልተ ምስጢራት ክነግረኩም። ሓደ ሰማይ ተኸፍተ በለ፣ ካልኣይ ድማ ምስክርነት ናይ ኣብን ናይ መንፈስ ቅዱስን ተሰምዐ። ሰማይ ተኸፍተ ማለት ሊቃውንት ኣቦታትና ከም ዝትርጉምዎን ከም ዘመስጥርዎን ብሰለስተ መንገዲ ተርጉመ ክነግረኩም ኣቦታት ከም ዝመሃሩና። ሰማይ ተኸፍተ ማለት እቲ ሓደ ሰማይ ማለት ንልዑላን ካብ እግዚአብሔር ጀሚሩ ንልዑላን ሰማያውያን ዝውክል እዩ ሰማይ ዝብል ኣብ መጽሓፍ ቅዱስ። ስለዚ ሰማይ ተኸፍተ ማለት እግዚአብሔር ተገልጸ ማለት እዩ። ከምቲ ቦታት አንተ ወይ ዝዝምርዎ ዝነበሩ ፈጺሞ ገሃደ ወአስተርአየ ፈጺሞ ህገ ወአስተርአየ ገሃደ ተገሊጹ ተጋሂዱ ተራእየ። እግዚአብሔር ንደቂ ሰባት ብሰለስተ መንገዲ ርእሱ ገለጸ። እቲ ናይ መጀመርያ እግዚአብሔር ንደቂ ሰባት ርእሱ ዝገለጸሉ ብመንገዲ ስነ ፍጥረት፣ ብመንገዲ ፀሓይ፣ ብመንገዲ ወርሒ፣ ብመንገዲ ባሕሪ ውቅያኖስ፣ ብመንገዲ ኩሎም ፍጡራት እግዚአብሔር ንደቂ ሰባት ርእሱ ዝገለጸሉ መንገዲ እዩ። ምክንያቱ ሰባት ብስነ ፍጥረት ተመራሚሮም ኣምላኽ ከም ዘሎ፣ ኣዛዚ ከም ዘሎ፣ መላኺ ከም ዘሎ ምእንቲ ከኣምኑን ክርድኡን እቲ ናይ መጀመርያ እግዚአብሔር ብስነ ፍጥረት ርእሱ ዝገለጸ። ኣብቲ ካልኣይ መንገዲ ድማ እግዚአብሔር ንደቂ ሰባት ርእሱ ክገልጸሎም ከሎ ብመንገዲ መጽሓፍ ቅዱስ ገለጸሎም። መጀመርያ ኣብ ገነት ከለዉ ቀረባ ስለ ዝነበሩ ኣብ ቀረባኻ ንዘሎ ሰብ ብቓልካ ዳእምበር ብደብዳቤ ከም ዘይተዘራረቦ እግዚአብሔር ኣብ ገነት ከሎ ንኣዳምን ንሔዋንን
بقال يزراربهم نبره بحاتيات كابو مسرحاقو قنا مزحف قدوس صحاف اللهم سلازق زيابير رسول لك سبات كالاي منقد زقرصلو بمنقد مزحف قدوس يو اتناي مጨረሻን ፍጹምን ግልጸትና እግዚአብሔር ዝባል ግና ስጋና ለቢሱ ባህሪና ባህሪው ገሩ ዝተገልጾ ምግላጽው እዚ ኤጲፋንያ ይባሃል ናይ እግዚአብሔር ግልጸት ካብ ዝዕለት እዚ ጀሚሩ ንድሓር